ካብ ካናዳ ወጺኤ ናብ ኣሜሪካ ካብ ዝኣቱ፣ ናብራይ ካብ ዝጅምር ድማ 10 ዓመት ኣቑጺረ ኣለኹ። እዚ ክንድዚ ዓመት ግና ንውልቀይ ደኣ እምበር ማሕበራዊ ህይወት መስሪተ ኣይኮንኩን ዝነብር ነይረ። ከምዚ ናይ ዘመንና ዝበሃል ሲንግል ወይ ከኣ ንውልቀይ ዝነብር ሰብ እየ ነይረ። ካብ ሱዳን ናብ ኢትዮጵያ ኣብ ዝኸድኩሉ እዋን ናብራ ናይ ኢትዮጵያ ከም ናይ ሱዳን ስለ ዘይኮነ ኣዝየ እየ ተሸጊረ። ምኽንያቱ እቲ ደሞዝ ዝህቡና፣ ማለት ኣብ ትሕቲ ሰብ ተቖጺረ ይሰርሕ ስለ ዝነበርኩ፣ በቲ ገንዘብ ናብራይ ክኽእል ኣይከኣልኩን። በዚ ኸኣ በርቲዕኒ። ካብቶም ኣብ ደገ ዝነብሩ ዝነበሩ የዕሩኽተይ ብምድውዋል፣ በጃኹም፣ ኣነ እቲ ዘውጻኹሞ ወጻኢታት ክመልሰልኩም እየ። ሕጂ ግና ተሓባበሩኒ። ኣብ ኢትዮጵያ ኮይነ ህይወተይ ክመርሕ ኣይከኣልኩን። ስለዚ ገለ ንህይወተይ ከነቓቕሕ ዝኽእል ቦታታት ክትወስዱኒ በጃኹም፣ ዋላ ፕሮሰስ ጌርኩም ውሰዱኒ። እቲ ንስኻትኩም ዘውጻኹሞ ገንዘብ ከኣ ኣነ ሰሪሐ ክመልሰልኩም እየ ኢለ ብሽም እቲ ኣዝየ ዘፍቅሮ፣ ሕጂ ግና ብህይወት ዘየለ ኣቦይ ክምሕለሎም እንዳረኣዩኒ ኸኣ መጽሓፍ ቅዱስ ኣምጺኤ ክጥቅዕ ጀመርኩ። ማዕረ ክንድዚ ከፊኡኒ ከም ዘሎ ዝተረድኡ የዕሩኽተይ ከኣ ንዓይ ከውጽኡ ፋሕተርተር ክብሉ ጀመሩ። ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ጸንሓካ ድዩ ዝበሃል? ኣብቲ ናይ ፕሮሰስ ጉዳይ ድማ ልክዕ ከምዛ ምስላ እዩ ኣጋጢሙኒ። ኣነ ይኾነለይ ኢለ ኣብ ውሽጢ ዓመት ብውሕዱ ክወጽእ እየ ብምባል ገሚተዮ ዝነበርኩ ንልዕሊ 2 ዓመት ክናዋሕ፣ ሓደ ፕሮሰስ ምስ ገበረለይ ከኣ እቲ ሓደ ፈይል ይገብር፣ እቲ ሓደ ከኣ መሊሱ ግዜ ክንወስድ ኣለና፣ ብዛዕባ እዚ ክነጽንዕ ኣለና ብምባል እቶም በዓል ፕሮሰሳት ዝኾኑ ሰባት ኣብ ጭንቂ ከም ዝኣተዉ ኩሉ ሳዕ እዮም ዘዕልሉኒ ዝነበሩ። ደሓን ይእተዉ ድማ ኩሉ ሳዕ እዮም ኣብ ወወርሒ ክኾን ከሎ ክሕግዙኒ ነናቶም ኣዋጺኦም ክሰዱለይ ዝጀመሩ። ብኸምዚ ኸኣ ኣይተሓለፍ ዘይኮነስ ኣምላኽ ይመስገን ህይወት ከሕልፍ ጀሚረ። ተስፋ ከም ዘለኒ፣ የዕሩኽተይ ከኣ ክንዲ ኣሕዋተይ፣ ክንዲ ኣቦይ፣ ክንዲ ኣደይ ይኾኑለይ ከም ዘለዉ ክርዳእ ጀመርኩ። እምበር ኣብ ሱዳን ዝነበርኩዎ ህይወት ማዕረ ክንድዚ ኣየሳቐየንን። ኣብ ኣዲስ ኣበባ ግን ኣዝዩ ሕማቕ ዝኾነ ህይወት ክለምደኒ እዩ ጀሚሩ። በዚ ኮይኑ በቲ ድሕሪ 3 ዓመት ኣነ ጠቕሊለ ካብ ኣዲስ ኣበባ ናብ ካናዳ ክኣቱ ከኣልኩ። ብሰላም ናብ ካናዳ ምስ ኣተኹ ሽዑ ንሽዑ ስራሕ ክረክብ ስለ ዘይከኣልኩ ቀጨውጨው ክብለንን እቲ በቶም ኣዕሩኽተይ ናይ ገንዘብ ሓገዝ ለሚደዮ ዝነበርኩ ኣብ ኣዲስ ኣበባ እቲ ህይወት እቲ ኣዝዩ ክናፍቖ ጀመርኩ። ካናዳ ከምዚ ድያ? እቧዕ፣ 6 ወርሒ ገይረ ኣነ ስራሕ ከይረኸብኩ ክሳብ ሕጂ እንዳበልኩ ኣብታ ናይ ስካብ ብሉይ ህይወተይ ገዛይ ከማርርን ከእውውን ቁሩብተይ ክሳዕ ዝተርፈኒ ክጭነቕ ጀመርኩ። ንኹሉ ገግዚኡ ከም ዘለዎ ኣነ እውን ኣብ ግዜ ስራሕ ክረክብ ከም ዝኽእል ቁሩብተይ ነዚ ኣእምሮይ ከሕስቦ ዋላ ተጀመርኩ፣ ነብሰይ ግን ምቕባል ኣብያቶ። ኣነስ ናብ ዓደይ ክምለስ ኢለ ክሳዕ ዝጭነቕ 8 ወርሒ ብዘይ ስራሕ ኮፍ ኢለ በቲ መንግስቲ ዝህበኒ ይቕለብ ነበርኩ። ንልዕሊ 8 ወርሒ ካብቲ ኣብ ኣዲስ ኣበባ ኮይነ ዝነብሮ ዝነበርኩ ህይወት ለውጢ ዘይብሉ ኣብ ካናዳ ክነብር ጀመርኩ። እንተኾነ ግን ሓደ ግዜ ድሕሪ እዘን ኣዋርሕ እዚኤን ሓደ ናይ ርሑቕ ዘመድ ዝኾነ ኤርትራዊ ኩስቶ ዝበሃል እኮ ኣብዚ እዩ ዘሎ ብምባል ካብቶም ኣዕሩኽተይ ሓደ ከምኡ ኢሉ የዕለለኒ። ኣነ እውን ኣብዚ ከም ዘሎ ምስ ፈለጥኩ መቸም ተሃንዲድካ ኣብ ካናዳ ከማኻ ስደተኛ ኮይኑ ዝነብር ዘሎ ሓግዘኒ፣ ከምዚ ወስኸለይ፣ ከምዚ ግበረለይ ክትብሎ ከም ዘይትኽእል ተረዲኤ ድሕረ ባይትኡ ብኣቶም ገይረ ክፈልጥ ክፍሕትር ጀመርኩ። እዚ ወዲ ካብቲ ኣነ ዝስከፈሉ ዘለኹ ወጻኢ ብምዃን በዓል ሃብትን ትካልን ከም ዝኾነ ነገሩኒ። ኣነ እውን ዓይነይ ከይሓሰኹ ናብቲ ንሱ ዘለዎ ቦታ ክወስዱኒ ክተሓባበሩኒ ነገርክዎም። ናብኡ እውን ከድኩ። እቲ ሰብ ከኣ ብጽቡቕ ዝኾነ ኣቀባብላ ድሕሪ ምቕባል ኤርትራዊ ምዃንካ ጥራይ ንዓይ እኹል እዩ። እዚ ዝበለኒ ኣነ ዘመድካየ ካብ ኣስመራ ንእሽተይ ርሕቕ ኢለ ዝነብር ነይረ። ንዓኻ እውን ስድራ ቤትካ ኣብኡ ከም ዝነበሩ እየ ፈሊጠ። ኣብዚ መጻእኹ እየ ብዛዕባኻ ክሓትት ምስ ጀመርኩ ዘመደይ ምዃንካ ዝዘከርኩ። ኣነ ኸኣ ቁርብተይ ናይቲ ናይ ዓዲ ነገር ስለ ዘይወጻለይ ኣብ ኣእምሮይ ብጣዕሚ ብዙሓት ዝኾኑ ኣዝማድ እየ ዝፈልጥ። ንስኻ እውን ሓደ ካብኣቶም ኢኻ ኢለ ስለ ዘዕለልክዎ እዩ። ንሱ ግን እንታይነት ናይ ሰብ እዩ እምበር ዘመደይ ስለ ዝኾንካ፣ ሓወይ ሓፍተይ ስለ ዝኾንካ ደይኮነስ፣ ሰብ ሕልንኡ እንድሕር ዘይነጽሐ ወይ ሕልንኡ እንድሕር ዘይጠዓየ ሓውኻ ኮነ ዋላ ሓፍትኻ ክብድሉኻ ግድነት እዮም። ዘይክሕግዙኻ እውን ይኽእሉ እዮም። ኣነ ግን ኣምላኽ ይመስገን ሕልናይ ብኸቢድ መቕጻዕቲ እየ ዝቐጽዖ። ብኸምኡ ኸኣ ምስ ሰባት ዘለኒ ኣረዳድኣ ልዕል ዝበለ እዩ። ስለዚ ክርድኣካ ቀረባ እየ። ኣጆኻ። ኣነ ኣብዚ ዓዲ እዚ ብዙሕ ህይወት እየ ሓሊፈ። ንስኻ እውን ከምዚ ኸማይ ከይትኸውን ኣብ ጎነይ ኩን እሞ ብዙሕ ነገራት ከቕስመካ እየ ብምባል ናብ ገዝኡ ሒዝኒ ከደ። በዓል ሓዳር፣ ኣቦ ሓሙሽተ ቆልዑት ከኣ ኮይኑ ጸንሐኒ። ኣዝየ ተሓጒሰ። ኣብ ከምዚ ናይ ስደት ቦታ እሞ ኸኣ ኣብ ዘይዓድኻ ከምዚ ዓይነት ፍረ ኣምላኽ ክህበካ፣ ከምዚ ዓይነት ሓዳር ናብራ ክህበካ እውን እዚ መን ይህበካ እሞ? ብጀካ ኣምላኽ። ሰብ ክትምርዖ፣ ሰብ ክትወልድ ኣይደልን እዩ። ዓለም እውን ከምኡ ኢለ ምስ ውሽጠይ ክዘራረብ ጀመርኩ። ምስዚ ኣነ ዘመደይ ዝበልክዎ ኸኣ ስራሕ ምስኡ ጀመርኩ። ካብተን ክልተ ትካላት ዝነበሮ ሓንቲ ካብተን ትካሉ ኣነ ከመሓድረሉ ልምዲ ናይ ስራሕ ስለ ዝጸንሓኒ ኸኣ ንስኻ ኣብ ካሸር ዘይኮነ ኣብ ምምሕዳር ናይዚ ዝኣቱን ዝወጽእን ክትምዝግብ ከተመሓድር ከኣ ማናጀር ገይረ ኣቑመካ ኣለኹ። ስለዚ ብግቡእ ስራሕካ እንድሕር ሰሪሕካ ኣነ ኣዝየ ክሕጎስ፣ ምኽንያቱ ኣብ ስራሕ ዘለና ኣረዳድኣ ልዕል ዝበለ ስለ ዝኾነ። በጃኻ ሸለልትነት ዝበሃል ኣነ ኣይፈቱን እየ፣ ኣጥፍኣያ ሕጂ በለኒ። ኣነ እውን ካብ ቀደመይ ሸለልትነት ከም ዘይፈቱ ሓቢረ ስርሐይ ጀመርኩ። ደሞዘይ ካብቶም ኣብ ካልእ ቦታ ሰሪሖም ዝኽፈልዎ ዕጽፊ ነይሩ። እዚ ወዲ ኣነ ዘመዱ ብምዃነይ ጥራይ ድዩ ከምዚ ኢሉ ዝኸፍለኒ ዘሎ ኢለ ክሓስብ ከለኹ እውን ከምኡ ኣይኮነን። ኣብ ኣሰራርሓይ ስለ ዘሐጎስክዎ ንሱ እቲ ደሞዘይ ዕጽፊ ገይሩ ከም ዝህበኒ ከም ዝገበረ ባዕሉ ካብ ኣፉ ዝረኸብክዎ ዘረባ እዩ። በዚ ገንዘብ ኣነ እንታይ ክገብር ይኽእል ኢለ ክሓስብ ምስ ጀመርኩ ከዋህልሎ ከም ዘለኒ፣ ደሓር ከኣ ሱዳን፣ ኣዲስ ኣበባ፣ እዚ ኩሉ ዓድታት ርእየ እየ። ሓንቲ ዘይረኣኽዋ ኡጋንዳ እያ። ኣብ ኡጋንዳ ከኣ ብዙሕ ነገር እየ ዝሰምዕ። ስለዚ ንቑሩብተይ ዓመታት ጽምም ኢለ ገንዘብ ክእክብ እሞ ኣብ ኡጋንዳ ምስ ዝፈልጦም ሰባት ገይረ ከውፍሮ፣ ተዘይኮይኑ ከኣ ምስዞም ናይ ቢዝነስ ሰባት ክዘራረብ እሞ ምሳኣቶም ሓደ ነገር ክገብር እምበር ኣብ ትሕቲ ሰብ ኮይንካ ምስራሕሲ ንእሽተይ ክትከብደኒ ትኽእል እያ። ካብዚ ዘለኽዎ ዓቕሊ ባህሪ ከኣ ክልወጥ ስለ ዝኽእል ምስቲ ሰብ ከይንተሓራረቕ ኢለ ገንዘብ ንልዕሊ 3 ዓመት ክእክብ ክቑጥብ ጀመርኩ። ካብ ዝገርመኩም ብምልአን ደሞዘይ እየ ድእክበን ዝነይረ። ብኸመይ እንተልኩምኒ፣ ኣነ ምስቲ ሰብ እቲ ንልዕሊ 3 ዓመት ክቕመጥ፣ ኣብ ገዝኡ ኸኣ ልክዕ ከም ሓዉ ኮይነ ክንቀሳቐስ ስለ ዝደለየኒ እዩ። ብኸምኡ ኸኣ ብዙሕ ወጻኢታት ኣየውጽእን እየ ነይረ። ብዘለዋ ደሞዘይ ኣብ ባንክ እንዳዓቀብኩ ካብ ኣሽሓት ናብ ሚልዮናት ክጸጋጋዕ ጀመረ። እቲ ሰብ ንዓይ ነጥበ መቐይሮ ዝኾነኒ ሰብ እዩ። ካብ ውልቃዊ ህይወት ኣውጺኡ ኣብ ማሕበራዊ ህይወት፣ ሓዳር፣ ናብራ ከመይ ከም ዝኾነ፣ ቆልዑት ምስ ወለድካኸ ከመይ ጌርካ ከም ተመሓድሮም ኮፍ ኣቢሉ እዩ ብጀካ እቲ ስርሑ ናብራ ከመይ ከም ዝኾነ ከዕልለኒ ክምዕደንን ዝጀመረ። ኣነ እውን ካብኡ ካብቲ ናቱ ዕድመ ዝሓምቕ ሰብ ኣይነበርኩን። ዕድመይ ንእሽተይ ብልዕ ዘበልኩ እየ። እዚ ኸኣ ህይወተይ ክልውጥ ኢለ ኣብ ብዙሕ ጉዕዞታት፣ ኣብ ብዙሕ ስራሓት ይኣቱ ስለ ዝነበርኩ፣ ዋላ ሓንቲ እዩ ዘይርድኣኒ ዝነበረ። ኣብዚ ግዜ እዚ ግን፣ እዚ ዘመደይ ናብራ እዩ ትገብር። እዚ ኩሉ ገንዘብ ትእክቦ ዘለኻ ንምንታይ ክኾነካ እዩ? በጃኻ፣ ብዙሓት ሰባት ይፈልጥ እየ፣ ገንዘቦም ኣኪቦም፣ ገንዘቦም ከየመሓደሩን ንገለ ሰብ ከኣ ከይሓገዙን ናብርኦም ከይገበሩ ካብዛ ዓለም ዝፍለዩ ሰባት ብጣዕሚ እየ ዝፈልጥ። ስለዚ ንስኻ እውን ሓደ ካብኣቶም ኢኻ። ኩላትና ሰባት ኢና። መዓስ ከም ንኸይድ ኣይንፈልጥን። እዚ ኣብ ቅድሚ እግዚኣብሄር ከከም ጽሕፍቶና ኢና ንነብር። ስለዚ ንስኻ ኸኣ ሓዲኡ ግበረሉ። ውሉድ ውሉድ ኣቢልካ እዚ ኩሉ ትእክቦ ዘለኻ ገንዘብ ኣውሪስካ ምሕላፍ ይሕሸካ። ተዘይኮይኑ ኸኣ ገለ ትካል ግበር፣ ኣነ እውን ክሕግዘካ እየ በለኒ። እዚ ኩሉ ከምዚ እንዳበለኒ ግን ኣነ ክሰምዖ ኣይከኣልኩን። ብውሽጠይ ገይረዮ ኡጋንዳ ከይደ ምስ ዝፈልጦም ሰባት ወይ ሰብ ትካላት ዝኾኑ ርእየ እንታይ እንታይ እንተገበርኩ ይሕሸኒ ኢለ ክሓቶም ኣለኒ። ብዓብዩ ኸኣ ናብቲ ዓዲ ከይደ እንታይ ይጎደሎ ኣሎ፣ ኣነ ኣብ ምንታይ ክጻወት ይኽእል ኢለ ዋላ ይጓዓዝ፣ እንታይ ንዓይ እውን ቫኬሽን ይኾነኒ ኢለ ብውሽጠይ ክዘራረብ ባሕሪ ከብዲ ኮይነ ናብቲ ኡጋንዳ ዝበሃል ቦታ ክኸይድ ወዳእኩ። ነዚ ዘመደይ ከይዛረቦ ንሱ ኣብ ስርሑ ኣነ ከም መማኽርቱ ዘይኮነ ከም ኣመሓዳሪ ናይቲ ንሱ ዘምጽኦ ንብረት ኮይነ እየ ተቖጺረ ዝሰርሕ ነይረ። ሓንቲ ቃል ዋላ እኳ እንተኾነት ምሳይ ተማኺሩ ወይ ከኣ ከመይ ይሓይሽ ኢሉ ተላዚቡ ኣይፈልጥን እዩ። እዚ ነገራት እዚ ኸኣ ንዓይ ኣዝዩ ደሕርቐኒ ነይሩ። ምኽንያቱ ከም ሓዉ እንተኾይነ ስለምንታይ ባሕሪ ከብዱ ይኸውን? ኣነ ልክዕ ከም ሰብ እዚ ክኸውን ኣለኒ። ምኽንያቱ ምንጪ ዓወቱ እውን እዚ ክኸውን ይኽእል እዩ። ዘይምዝራብ፣ ትም ምባል፣ ኣብ በይንኻ ጌርካዮ ሒዝካዮ ምኻድ፣ ምስ ዘገድሱኻ ሰባት ምዝራብ ጥራይ ከም ዘዕውተካ ስለ ዝተረድኣኒ፣ እቲ ናቱ ኣካይዳ ቅጭ ኣምጺለይ ክዘራረበሉ ወይ እንታይ ተገበርኩ ይሕሸኒ ኢለ ክሓቶ ኣይደለኹን። ንሱ እውን ክሓተኒ ወይ እንታይ ትገብር ኣለኻ፣ እንታይ ትሓስብ ኣለኻ ኢሉ ክደፋፍኣኒ ኣይጀመረን። ሓንሳብ ሓንሳብ ቡን ክንሰቲ ከለና ጥራይ ደልዕሎ። ኣነ ኸኣ እዝን ወድን ከምዝን ኣዝዩ ስለ ዘሕረቐኒ በይነይ ክውድእ ወሰንኩ። ንሱ ቅድመይ ክንደይ ዓድታትን ክንደይ ዓመት ከኣ ኣብ ስደት ዝገበረ ሰብ እዩ። ዋላ ከምዚ ኮይኑ ኢለ ክሓቶ ኢለ ኣይተበገስኩን። ንዕኡ ዕረፍቲ ድሕሪ ምሕታተይ ከኣ ናይ ወርሒ ዕረፍቲ ወሲደ ናብ ኡጋንዳ ተበገስኩ። ኣብ ኡጋንዳ ዝፈልጦ ሰብ የብለይን። ተኾነ ግን ኡጋንዳ ክትዛወረላ ወይ ከኣ ህድእ ኢልካ ክትነብረላ እትኽእል ዓዲ ስለ ዝኾነት፣ ኩላቶም ከኣ ከምቲ ኣነ ዝዛረቦ ዝነብረሉ ዘለኹ ካናዳ ኢንግሊሽ ስለ ዝኾኑ ክረዳድኡኒ ይኽእሉ እዮም። ስለዚ ሆቴለይ ሒዘ እንታይ እንታይ ኣሎ ጎደሎ ክርኢ ኣለኒ ብምባል ካብ መዕርፎ ነፈርቲ ናብ ሆቴል ድሕሪ ምኻደይ ምስ ኡጋንዳውያን ክዘራረብ፣ ምስኣቶም ከኣ ከዕልል፣ ብዛዕባ ስራሕ ከኣ ክሓቶም ጀመርኩ። ንሳቶም እውን ብቕኑዕ ሕልና ኣነ ኣብ ምንታይ እንተድማዕኩ እየ ዝዕወት ክመኽሩንን ክነግሩንን እዮም ጀሚሮም። ብፍላይ ከኣ ኣዝዩ ሰፊሕ ዝኾነ ሄክታር ግራት እንድሕር ገዚእካ ንዓኻ የዋጽኣካ እዩ። ኣብኡ ሓረስቶት ኣለዉ፣ ብትራክተር ስለ ትሓርሶ ከኣ ዋላ እቲ ትራክተር እውን ናትካ ክትገብሮ ትኽእል ኢኻ። ገንዘብ ተለካ እውን ብሓረስቶት ብሰራሕተኛታት ጌርካ ከተካይዶ ትኽእል ኢኻ። ኣዝዩ ኣዝዩ ብዙሕ ዝኾነ ኣታዊታት እዩ ዘለዎ። መኽሰብካ ልዕሊ እቲ ንስኻ ተውጽኦ ሰለስተ ዕጽፊ እዩ ዝኸውን። ስለዚ ንሕና ከምዚ ኢልና ነማኽረካ ኢሎም ምኽሮም ዓጸዉ። ሓደ ካባቶም ግን ከምዚ በለኒ፣ ኣብ ማሕበራዊ ሜድያታት ገንዘብኩም ከተፍርዎ እትደልዩ ሰባት ፍቓደኛታት ዝኾንኩም በዛ ቁጽሪ ቴሌፎን እዚኣ ርኸቡና ኢሎም ኣብ ፌስቡክ ዝዝርግሑ ሰባት ኣለዉ። ብፍላይ ከኣ ኤርትራውያን እዮም። ካብዚኣቶም ኣነ ክትጥንቀቕ እየ እደሊ። ምኽንያቱ ንኽንደይ ሰባት ከምዚ ኢሎም ገንዘቦም ክሳዕ ዝውዳእ እዮም ገይሮሞም። ስለዚ ከምዛ ንሕና ንብለካ ዘለና እዛ ተዋጽእ ስራሕ ዝበልናካ ንሳ ጀምራ ኢኻ። ኣትክልቲ፣ ቡን፣ ካብኡ ኸኣ ዓቕሚ እንተረኺብካ ብዙሓት ከብቲ እውን ክትገብር ትኽእል ኢኻ። ጸባ እውን ክትሸይጥ ትኽእል ኢኻ። ስለዚ እዚ ነገራት እዚ ንሕና ንመኽረካ። ኣብዛ ዓዲ ዘብልዕ ስራሕ ስለ ዝኾነ ንስኻ ካብኡ እናተጠቀምካ ንኻልኦት ሰባት ክትጠቅም ስለ እትኽእል ንሕና ከምዚ ኢልና ነማኽረካ ኢሉ እቲ ሓደ ካባቶም ኣዝዩ ጽልም ዝበለ ሰብ ከምዚ ኢሉ መኸረኒ። ፈታኒት መዓልቲ ኣይትሰኣንያ። ካብ ኩለን እተን መዓልታት ሓንቲ መዓልቲ ግን ሓደ ነገር ኣብ ህይወተይ ኣጋጠመኒ። ኣብታ ሆቴል ንሳልሳይ ሰሙነይ ኣብ ዝረገጽኩሉ እዋን ኣብ ዓራተይ ኮይነ ክሓስብ፣ እዚ ኩሉ ገንዘብ ሒዘዮ ዘለኹ ኣብ ምንታይ እንተዋፈርክዎ እዩ ዝሓይሽ ብምባል ሞባይለይ ገንጺለ ክርእን ክሓስብን ጀመርኩ። ኣጋጣሚ ኸኣ ኣብ ፌስቡክ ምስ ገንጸልኩ ሓንቲ ንምርኣያ ኣዝያ እተደንቕ ፍሩይ ዓይና፣ ኩሕልቲ የዒንታ፣ ቀያሕ ብምዃና ኸኣ ኣዝያ ሰሓበትኒ። ብቐጥታ ፍሬንድ ሪኩዌስት ድሕሪ ምሕታተይ ንሳ ኣበይ ትነብር ከም ዘላ ክሓታ ጀመርኩ። እቲ መሴጅ ግና ክኸይድ ስለ ዘይከኣለ ናታ ምቕባል የድልየካ እዩ ብምባል ብሎክ ገበረኒ። ንሳ እውን ደሓን ትእቶ ኣብ ሰለስተ መዓልቲ ነቲ ናተይ ፍሬንድ ሪኩዌስት ተቐበለትኒ። እቲ መሴጅ ኣንቢባ ኸኣ ኣይፈለጥኩኻን መን ክብል በለትኒ። ኣነ እውን ኣይፈልጠክን እየ፣ ግን ምስ ረኣኹኺ ልበይ ማሪኽክኒ። የዒንተይ ከኣ ካብ ስእልኺ ሓሊፎም ካልእ ክርእዩ ኣይከኣሉን። ስለዚ ተራኺብና ተነዕልል ጽቡቕ ነይሩ ኢለ ብድፍረት ሓተትክዋ። ንሳ እውን ኣነ ዘይፈልጠካ ደኣ ብኸመይ እሞ ክረኽበካ? ቁሩብተይ ከሰክፈኒ ይኽእል እዩ ከም ጓል መጠን። ንስኻ እኮ ወዲ ኢኻ፣ ዋላ ሓንቲ ክብለካ ኣይክእልን እዩ። ንዓይ ግን ንእሽተይ የሸክፈኒ እዩ። ስለዚ ንኽልተ መዓልቲ ዝኸውን በዚ መሴጅ ነዕልል በለትኒ። ከምኡ ስለ ዝበለትኒ ኸኣ ቁጽሪ ሞባይለይ ሂበ ብዋትስኣፕ ከነዕልል ከም ዘለና ነገርክዋ። ቪድዮ ኮል ጌርና እንዳዕለልና ከለና ድማ እቲ መልክዓ ኣዝዩ እንዳተጋውሐ ካብቲ ዝነበረቶ ጽባቐ ኣዝያ ደሚቓ ተራእየትኒ። ኣበይ ትቕመጥ ከም ዘላ ምስ ሓተትኩዋ ኸኣ፣ ኣነ ኣብ ኡጋንዳ ኣብ ካምፓላ እየ ዝቕመጥ ዘለኹ፣ ንስኻኸ ኣበይ ኢኻ ዘለኻ? በለትኒ። እቲ ናተይ ዋትስኣፕ ይኹን እቲ ፌስቡክ ተመዝጊብዎ ዘሎ በቲ ኣብ ካናዳ ዝነብረሉ ዘለኹ እዩ። ንሳ ግን ኣየንበበቶን መስለኒ። እወ፣ ኣነ እውን ኣብ ካምፓላ እየ ዘለኹ፣ ንግዚኡ ካብ ካናዳ እየ መጽየ ኢለ ምስ ተዛረብኩዋ ኣዝያ ተሓጒሳ። ናይ ደገ ኢኻ ማለት ድዩ? በለትኒ። እዋእ፣ ንስኻትኩም ኢኹም ከምኡ ትብሉና እምበር ንሕናሲ ናይ ውሽጢ ኢና ኢለ ከስሕቓ ፍሽኽ ከብላ ጀመርኩ። ደስ ኢልዋ ኸኣ፣ እሞ ከመይ ረኺብካያ ዓዲ ደኣ? ተሰማሚዕካ ዶ? ንእሽተይ ሙቐት እዩ፣ ካብቲ ናትኩም ደኣ ይገድድ ኮይኑ እምበር። እሞ ከመይ ኣሎ ኩነታት ኣየር? ኢላ ሓተተትኒ። ኣነ ኸኣ ጽቡቕ እዩ፣ ደይ ኣብዚ ሕጂ ሰዓታት እየ ከይደ ኣነ ዳርጋ 5 ዓመት፣ 6 ዓመት ይገብር እየ፣ ብዙሕ ለውጥስ ኣይረኣኹሉን ኢለ ኣብ ሱዳን ይቕመጥ ከም ዝነበርኩ ነገርክዋ። ኩሉ ዕላለይ ቀስ እንዳበለት እወ እህ እንዳበለት ከተጠራቕም ዝጸንሐት ጓል ሃንደበት ኣነ፣ እስኺ ደኣ ኣብዚ ድሕግዙኺ ሰባት ኣለዉ ዋላስ ባዕልኺ ትሰርሒ ኣለኺ? እንታይ ከ ትሰርሒ ኣለኺ? ኢለ ምስ ሓተትክዋ ሃንደበት ጸጥ በለት። ኣነ ኸኣ ሄሎ ሄሎ ኢለ ደጋጊመ ሄሎ ዋላ ተበልክዋ መልሲ ዝበሃል ኣይሃበትንን። እንታይ ደኣ ኮይና ኢለ ነዛ ሞባይል ኣብ እዝነይ ኣጸጊዐ ናታ ድምጺ ክሳዕ ዝሰምዕ ጽን ክብል ጀመርኩ። ሽዑ ቀስ ኢላ ናይ ንብዓት ዝመስል ኣዘራርባ፣ ኦይ፣ ንሕና ደኣ እንታይ ተስፋ ኣለና? መንከ ክሕግዘና ኢልካ ትሓስብ ንስኻ? ኣብዚ ሕጂ ሰዓታት ንዓይ ድሕግዙኒ ኣካላት የብለይን። ባዕለየ እንዳሰራሕኩ ዝነብር። እንታይ እዩ ስራሕኪ ተኢልካኒ ግን፣ ንስኻ እውን ከምቶም ልክዕ ከምዚ ከማኻ ብመልክዕኪ፣ በቲ ትውንንዮ ናይ ቆርበት ሕብርኺ ፈቲናኪ፣ ዓይንኺ እኮ ከምዚ እዩ፣ እዝንኺ እኮ ከምዚ እዩ እንዳበሉ ዝቐርቡኒ ዝነበሩ እሞ ኸኣ ስርሐይ ምስ ነገርክዎም ቀልጢፎም ብሎክ ክገብሩንን ምሳኺ ዘረባ ኣየድልየናን እዩ ኸኣ ድብሉኒ ሰባት ኣይወሓዱን። ሕጂ እውን ንዓኻ ነጊረ ኣይነጊረካ ኩሉ ሓደ እዩ። ግን በጃኻ ኩሉ ሓደ እዩ ዋላ ተበልኩኻ፣ ከምቲ ንሳቶም ንዓይ ልቢ ድሰብር ዘረባ ድዛረቡኒ ዝነበሩ ከማኣቶም ከይትዛረበኒ፣ እንተኽኢልካ ብሰላም ንፋኖ ኢላ ዝርንዛሕ እንዳነበዐት ክትዛረበኒ ጀመረት። ኣነ ኸኣ ኣጆኺ ዝሓፍተይ፣ ኣነ እውን ከማኺ ሓገዝ ዘይብለይ ኮይነየ ናይዚ ናይ ኣፍሪቃ ህይወት ብኽንደይ ገደል ድሓልፎ ዝነበርኩ። ሕጂ ኸኣ ንዓኺ ክርድኣልኪ፣ ኣነስ ካባኺ ዶ ይበልጽ እየ? ኩላትና ሰባት ዶ ኣይኮናን? ስለዚ ኣጆኺ ንገርኒ፣ ብምሉእ ልበይ ክሰምዓኪ ኸኣ ድሉው እየ ኣነ ኢለ ናብ መልሳ ከድህብ ጀመርኩ። ንሳ ሓንቲ ሓጻር መልሲ እያ ሂባትኒ። ኣነ ሰራሕተኛ ናይ ባር እየ፣ ባሪስታ በለኒ ኢላ ነቲ ዘረባኣ ዓጸወቶ። ከምዚ ምስ በለትኒ፣ ኣበይ ናይ ባር ኢኺ ከ ትሰርሒ? ድፈልጦ እንተኾይነስ ምመጻኹኺ እሞ ክልቴና ምመዕለልና ኣብኡ ኮይንና ኢለ ሕቶታተይ ከቕርበላ ጀመርኩ። ናይ ብሓቂ ዲኻ? ኢላ ቁጽሪ ተሌፎናን እቲ ንሳ ትሰርሓሉ ዘላ ኣድራሻን ሃበትኒ። ኣነ እውን ቀልጢፈ ብመኪና ናብኣ ከድኩ። ብኣካል ምስ ረኣኽዋ ንሳ ድያ ዋላስ ኣይኮነትን ከተደናግረኒ እያ ዝኸኣለት። መልክዓ ብፌስቡክን ብኣካልን ካልእ ኮይኑ ጸኒሕኒ። እዚ ማለተይ ግን ካብቲ ዝነበረቶ ጽባቐ ኣዝያ ኣዝያ ምልክዕቲ፣ እቲ ቦታ ንዓኣ ዘይምጥን ኮይኑ እየ ረኺበዮ። ግን በጃኺ ንገርኒ፣ ብኸመይ ኢኺ ኣቲኽዮ እዚ ህይወት እዚ? ኢለ ደጋጊመ ምስ ሓተትክዋ፣ ክላእ ኣንታ ናትና ህይወት ብዙሕ ዝዕለሎ ኣይኮነን። ማለተይሲ ኣብ ከምዚ ዘለኻዮ ሞድ ከነዕልለሉ ደስ ኣይብልን'ዩ፣ ጽቡቕ ታሪኽ የብለይን ብምባል ርእሳ ኣድኒና ዝን ክትብል ካብ ዘረባኣ ዝኸብዳ ነገር ከም ዘሎ ተረዳእኩ። ኣስዒበ ኸኣ፣ እሞ ዝን እባ ኣይትበሊ፣ እንተኽኢለ እቲ ናትኪ ከቢድ ጾር ትብልዮ ዘለኺ ኣነ ክካፈሎ። በጃኺ፣ ካብ ሓደ ክልተ ይበልጽ ከም ዝበሃል፣ ኣነ ኸኣ እንድዒ ዓቕመይ ይፍትን፣ እቲ ዝኸብደኪ ነገር ግን ንገርኒ ኢለ ሸኽማ ከቃልለላ ከጸናንዓን ፈተንኩ። ንሳ ግን ክትነግረኒ ኣይከኣለትን። ምስቲ ዝነበራ ስምዒት ኣዝያ ስለ ዝተጎድአት፣ ኣነ ኸኣ ክደፋፍኣ ኣይደለኹን። በጃኺ በሊ ደሓን፣ ህድእ ኢልና ከነዕልሎ ኢና እዚ ጉዳይ ኢለ ገዲፈያ ክወጽእ እንዳበልኩ፣ እዚ ህይወት እዚ መሪጸ ኣይኮንኩን ኣትየዮ፣ ተገዲደ እየ። ኣቦይ ንዓና ከዕቢ ክብል ንልዕሊ 15 ዓመት ኣብ ሎሪ መኪና ቡን እንዳመላለሰ ናብቲ ንስኻ ዝነበርካዮ ቦታ ናብ ሱዳን ናብ ኡጋንዳ፣ ናብ ካልእ ቦታታት እንዳበለ እዩ ንዓና ከዕብየና የማን ጸጋም ዝብል ነበረ። ኣጋጣሚ ግን እታ ሒዝዋ ዝነበረ መኪና ጎማኣ ሃንደበት ስለ ዝሞለቐ ብሓደ ጸድፊ ጸዲፉ እዩ ዝሞተ። ንሕና ኸኣ ኩሉ ዝነበረና ገንዘብ ንሱ ባዕሉ ስለ ዝነበረ በቃ ናብ ድኽነትና ኢና ኣቲና። ስለዚ ናተይ ዝዕለሎ ህይወት ኣይኮነን፣ ሕምቀተይ እዩ ናብዚ እቲኒ ዘሎ። እምበር ካልእ ስራሕ ክፍትን እኮ ምኸኣልኩ። ኣብ ትምህርቲ ኣዝየ ንፍዕቲ እየ ነይረ። ግን እንታይ እሞ ክገብር፣ በኹሪ ናይ ገዛና እየ። ንስድራይ ክሕግዞም፣ ንኣሕዋተይ ከኣ ኣብ ዝሓሸ ደረጃ ከብጽሖም ኢለ ብዙሕ እየ ጽዒረ። ግን ኣይከኣልኩን። ኣብዚ ቦታ እዚ ምስ መጻእኩ እውን እታ ትብላዕ ትበሃል ስራሕ እዚኣ እየ ኢለ እየ ኣትየያ። እወ ኸኣ፣ ካብ ካልእሲ እዛ ናተይ ስራሕ ትሓይሽ። እንዳ ዘመኻ ድዩ እንዳ መንዘርካ ዶላራት ምእካብ፣ ብድሕሪኡ ኸኣ ንስድራኻ ምዕንጋል። በቃ እንታይ ታሪኽ ኣለኒ ኣነ ንስድራይ እንድሕር ዘይሓገዝኩ? ኢላ ካብቲ ክኸዶ ዝሓሰብኩ ብዘረባኣ ዝመለሰትኒ። ስምዒታታ ስለ ዘንበብኩ ኸኣ በጃኺ ከይተሰከፍኪ እቲ ዝኸበደኪ ነገር ከተዕልለኒ ሕጂ እውን እደሊ ኣለኹ። እዚ ጥራይ እንተኾይኑ ግን እዚ ቀሊል ነገር እዩ። ኣነ ክሕግዘኪ ይኽእል እየ። ካብ ስራሕ እዚ ግን ውጺ ኢለ ምዒደያ ስለ ዝመሰየኒ ቀልጢፈ ክኸይድ ከም ዘለኒ ነገርክዋ። ቁጽሪ ቴሌፎና ሂባትኒ ስለ ዝነበረት ኣብተን ናይ ሰሙን ዕድል ዝነበረትኒ ንዓ ክረኽባ ከም ዘለኒ እንዳ ሓሰብኩ ኣብ በይና ገይረ ከዘራርባን ክምዕዳን ጀመርኩ። ኣብታ ኣነ ዝነብረሉ ዝነበርኩ ሆቴል ጥቕኡ ዝነበረ ገዛውቲ ኣካርየ ኸኣ ካብዚኣ በጃኺ ኣነ መጽየ ክሳዕ ሓደ ነገር ዝነግረኪ ካብዛ ቦታ እዚኣ ነቒልኪ ኣይትኺዲ። እዚ ምንዝርና፣ እዚ ዝሙት፣ ምስ ኣወዳት ምድቃስ ካልእ ሕማም እዩ ከስዕበልኪ። ስለዚ በጃኺ ኣነ ክሕግዘኪ እየ፣ ድሌታትኪ ከማልኣልኪ እየ። ካብዚኣ ግን ምንቕ ከይትብሊ በጃኺ ኢለ ተዛረብክዋ። ክልተ መዓልቲ ክተርፈኒ ከሎ ኸኣ ስራሕ ከም ዘቋረጸቶ ኣብታ ኣነ ተኻርየ ናይ ሰለስተ ወርሒ ከፊለላ ዝነበርኩ ገዛ ከም ዝኣተወት ልባ ኸኣ ኣዝዩ ከም ዝሃደአ ንዓይ ምስ ረኸበት ሓደ ነገር ከም ዝተሰምዓ ነገረትኒ። ርክብና ብሞባይል ጥራይ ስለ ዝነበረ ኣብ ኤርፖርት ኮይና እያ ናይ መወዳእታ ርክብና ቻው ዝበለትኒ። ኣብ ኡጋንዳ ህይወት ማዕረ ክንድዚ ከም ትኸብድ ኣነ ኣይፈልጥን እየ። ሕጂ ግና ርእየዮ ኣለኹ ህይወት ናይ ኤርትራውያን ከመይ ከመይ ከም ዝኾነ። ኣብ ካናዳ ከይደ እውን ሓደ ዝፈልጦ ሰብ ኣብ ኡጋንዳ ከም ዝነበረ ከይረኸብክዎ ከም ዝኸድኩ ኸኣ ምስ ነገርክዎ ኣዝዩ ከም ተጣዕሰ እዩ ዝነገረኒ። ካብ ካናዳ ምስዚ ዘመደይ ዝበልኩኹም ጠቕሊልና ናብ ኣሜሪካ ከድና። ትካልና ግን ኣብ ካናዳ ብኻልኦት ሰባት ክመሓደር ገዲፍዎ ናብ ካልእ ዓዲ ተጓዓዝና። ናብ ኣሜሪካ ምስ ኣተና እውን ኣብ ኣሜሪካ ንእሽተይ ትካል ከፊትና ብሓንሳብ ኮይና ክንሰርሕ፣ ብሓንሳብ ኮይና እውን ናብራና ክንቅጽሎ እቲ ዘመደይ ክነግረኒን ክምዕደንን ጀመረ። ህይወት ማዕረ ክንድቲ ኣይከበደትንን፣ ምኽንያቱ ዘዋለልክዎ ገንዘብ ቀሊል ስለ ዘይነበረ። እዛ ኣነ ዝኣምናን ብልበይ ከኣ ከም ዘፍቀርክዋ ኮይኑ ዝተሰማዓኒ ጓል ኣንስተይቲ ግን ሓደ መዓልቲ ባዕላ ትድውለለይ እሞ ገንዘብ ከውፍር ደልየ ኣለኹ፣ ስለዚ ተኽኢልካ ተትሕግዘኒ ጽቡቕ ነይሩ። ኣነ እውን ህይወተይ ካብ ንዓኻ እንዳሸገርኩ ገጽ ሰብ እንዳጠመትኩ ካብ ዝነብር ናተይ ዝብሎ ነገር ክገብር በጃኻ ተሓባበረኒ ኢላ ኣብ እግረይ ወዲቓ ከም ዝለመነትኒ ኮይኑ ክሳዕ ዝስምዓኒ ክትሓተኒ ጀመረት። ኣነ ኸኣ ጸገም የብሉን፣ ክሳዕ ክንደይ ዝኾን ገንዘብ ኢኺ ደሊኺ በልክዋ። ንሳ ኣዝዩ ብዙሕ ከም ዝኾነ፣ ፍርቂ ሚልዮን ዶላር ከም ዝኾነ ነገረትኒ። እዚ ገንዘብ እዚ ደኣ እሞ ኣዝዩ ብዙሕ እንድዩ፣ 500,000 ዶላር እንታይ ኢኺ ክትገብርዮ? ከመይ ድዩ እቲ ስራሕ? ኢለ ክሓታ ምስ ጀመርኩ፣ በጃኻ ሕጂ ተዋጥረኒ፣ ከረድኣካ ብዙሕ ግዜ ከይወስድ እሞ እታ ስራሕ እቲኣ ኣነ ከይከስራ እንዳበለት ክትነብዕ ጀመረት። ንምርግጋጽ ከኣ እቲ ንሳ ክትጅምረሉ ደልያ ዘላ ስራሕ ደመሓድር ናይቲ ወዲ እቲ ቁጽሪ ቴሌፎን ለኣኸትለይ። ኣነ እቲ ቁጽሪ ቴሌፎን ሓደ መዓልቲ ኣብ ፌስቡክ ዝረኣኽዎ ኮይኑ ስለ ዝተሰማዓኒ ክዝክሮ ኣይከኣልኩን፣ ግን ዝረኣኽዎ ኮይኑ ስለ ዝተረድኣኒ ቀልጢፈ እየ ዝደወልኩሉ። እወ፣ እቲ ስራሕ ንእሽተይ ኣብ ውሽጢ ወርሒ ወይ ክልተ ወርሒ ናይቲ ዘውጻናዮ ወጻኢታት ክልተ ዕጽፊ ገይሩ እዩ መኽሰብ ዝህበና። ሕጂ ክንዱ ተበለትካስ ውሑድ እዩ፣ ልዕሊኡ እውን ደዋጽኡ ሰባት ስለ ዘለዉ። ስለዚ ተኺኢልካ ልዕሊኡ ተሓገዝካዮ ጽቡቕ እዩ። ተዘይኮይኑ ግን እቲ ገንዘብ እቲ እኹል እዩ፣ ኣብ ውሽጢ ክልተ ወርሒ እውን ክትመልሶ ትኽእል እያ ኢሎም እቶም ናይቲ ከተዋፍረሎም ደልያ ዘላ ስራሕ ሓበሩኒ። በዚ ተኣማሚነ ኸኣ ኣነ 600,000 ገይረ ሰደድኩላ። እቲ ገንዘብ ምስ ሰደድኩላ ኣዝያ ተሓጒሳ። ልዕሊ እቲ ንሳ እትሓስቦ ገንዘብ ስለ ዝመጻ ድማ፣ እቲ 100,000 ንዓኣ ክትጥቀመሉ ከም ዘለዋ፣ እቲ 500,000 ግን ንሳ ነቲ ዝደለየቶ ዓይነት ስራሕ ከተዋፍረሉ ከም ዝሰደድኩላ ነገርክዋ። ካብታ ዝሰደድኩላ ግዜ ኣትሒዛ ኸኣ ንልዕሊ ክልተ ወርሒ ብዘይ ምድዋል፣ ደሃየይ ከኣ ክትፈልጥ ዋላ መሴጅ ብዘይ ምስዳድ ጸንሐት። ኣነ እውን ተሻቒለ እንታይ ኣጋጢምዋ ብምባል ደወልኩላ። እዛ ጓል ክትቅበለኒ ኣይከኣለትን። ክልተ ግዜ ሰለስተ ግዜ ፈቲነ፣ መሴጅ እውን ተጸሓፍኩ፣ ዋላ ሓንቲ ግብረ መልሲ ዝበሃል የለን። እዋእ፣ እንታይ ደኣ እያ ኮይና ብምባል ናብቲ ድርጅት ዋላ እንተደወልኩ፣ ንሱ እውን ክቕበለኒ ኣይከኣለን። ተሌፎኖም ዓጽዮማ ከም ዘለዉ ጥራይ እያ ትዛረብ። ብናተይ ንግሆ፣ ብናቶም ከኣ ምሸት ዝኾነሉ ግዜ ከኣ ፈተንኩላ፣ ግን ኣይተቐበለትንን። ድሕሪ 2 ሰዓት ኣቢላ ግን ባዕላ ደወለትለይ። እዛ ጓል እዚኣ እንታይ ከም ዝኾነት ኣነ ይኣምና ከም ዝነበርኩ፣ ሕጂ ግን ይጠራጠር ከም ዘለኹ ነገርክዋ። ንሳ እውን ሓቅኻ ኢኻ የብል እንዲሞ፣ እዚ እኮ ንምትእምማን ጥራይ ዘይኮነ፣ ካባይ ርሒቓ ኢልካ እውን ክትሓስብ ዘኽእል ነገር እዩ እኮ። ስለዚ ንስኻስ ሓቅኻ ኢኻ፣ ኣይተጋገኻን። ግን ክነግረካ ኣዝየ ስለ ዝፈራሕኩ እየ። እቲ ገንዘብ ዘዋፈርክዎ ኣብ ክልተ ወርሒ ከምዚ ዓይነት ወጻኢታት ከነውጽእ ኢና፣ ከምዚ ዝበለ መኽሰብ ከኣ ከነእቱ ኢና ኢሎም ነጊሮምኒ ነይሮም እዮም። ብድሕሪኡ ግን እቲ ገንዘብ ምስ ሃብክዎም፣ ዋላ 1,000 ግዜ መኽሰብ ከም ዝመጾም እንተፈለጥኩ፣ ደጊመ እንተደወልኩሎም ተደዋወልኩሎም ግን ሞባይሎም ንዓይ ኣብ ብሎክ ሊስት እዮም ኣእትዮምኒ። ነቶም ሰባት ከኣ እንትርፎ ብቪድዮ ኮል ብኻልኦት ኣይፈልጦምን እየ። ብኣካል እውን ረኺበዮም ኣይፈልጥን። እዝን ወድን ከምዝን ስለ ዘጨነቐኒ እየ ዘይደወልኩልካ። እቲ ገንዘብ ኣብ ማይ ኣትዩ ኢላ ምስ ነገረትኒ፣ ልበይ ትርግትኡ እዩ ወሲኹ። ቀልጢፈ ኣብ እዝና ዓጽየ ኸኣ፣ እቲ ንዓመታት ንዓመታት ጽዒረ ዘምጻእክዎ ገንዘብ ከምዚ ኢሉ ብምብኻኑ ኣዝየ ሓዚነ። ድሕሪ ሰለስተ መዓልቲ ኣቢለ ኸኣ ደወልኩላ። ኣይትሓዝለይ። ኣነ በዚ ነገር እዚ ክተኣማመን ኣይከኣልኩን። ዋላ ንዓኺ እውን ክኣምነኪ ኣዝዩ ከቢድኒ ኣሎ። ስለዚ ኣዝየ እየ ደፍቅረኪ። ክሕግዘኪ እየ። ክሳዕ ብህይወት ዘለኹ እቲ ቀለብኪ ይኹን ገዛ ክራይኪ ክኽእለልኪ እየ። እንተ በዛ ገንዘብ ግን ኣነ ኣብ ጥርጥር እየ ዘለኹ። በጃኺ እንተ ኽኢልኪ ነቲ ሰብ እቲ ፈትንሉ፣ ብፖሊስ ከም ዝተሓዝ ከኣ ግበሪ ኢለ ተዛረብክዋ። ንሳ እውን ከም ዝፈተነት ብብዙሕ መንገዲ ብብዙሓት ሰባት ገይራ ክትደልዮ ከም ዝፈተነት ነገረትኒ። ግን ዋላ ሓንቲ መልሲ ከም ዘይረኸበት፣ ተስፋ ከም ዘይብሉ እዚ ነገር እዚ ክቐብጾ ከም ዘለኒ ነገረትኒ። ኣነ ግን ነታ ጓል እቲኣ ሓደ ነገር ገለጽኩላ። ብጣዕሚ እየ ደፍቅረኪ፣ ንቁም ነገር፣ ንናብራ፣ በቃ ኮታ ናተይ ክትኮኒ እየ ዝደሊ። ሕጂ ግን ንእሽተይ ጎዲእክኒ ኢኺ ኢለ ንእሽተይ ግዜ ክትህበኒ ከም ዘለዋ ሓበርክዋ። ንሳ እውን ሕማቕ ከም ተሰምዓ ብምግላጽ ኣብ እዝና ዓጸኽዋ። ከምዚ ኢለ ንዓኣ እሞ ኸኣ ኣብ ኣፍሪቃ ኣብ ዘይርጉእ ህይወት ኮይና ክትነብር ከላ ከምዚ ኢለ ብምዝራበይ ኣዝየ ዋላ እኳ እንተሓዘንኩ፣ ግን እቲ ንዓመታት ደም ርሂጸ ሕጊግ ኢለ ኣምላኽ ሓጊዝኒ ኸኣ ዘዋህለልክዎ ገንዘብ ከምዚ ኢሉ ብምብኻኑ ኣዝየ ሓዚነ። ንልዕሊ ኣርባዕተ ወርሒ ኸኣ ብጀካ እቲ ንቐለባ ዝኸውን ገዛ ክራያ ዝኸውን ገንዘብ ንኻልእ ደሃይ ክገብር ኢለ ኣይደወልኩን። የሕዋተየ፣ ኣነ ኣብ ከቢድ ዝኾነ ጭንቀት እየ ዘለኹ። ነቲ ዘመደይ እዚ ኩሉ ህይወት ኣብ ኡጋንዳ ከም ዘሕለፍኩ ነጊረዮ እየ። ንሱ ዝብለኒ ዘሎ ካብኣ ርሓቕ፣ ንሳ ምስኣቶም ተሓባቢራ ከማን በሊዓትካ ክትኮን ትኽእል እያ። ስለዚ ካብኣ ርሒቕካ ኣዋልድ ዓድና እኮ ኣይተወድኣን፣ ካልእ ድለ እዩ ዝብለኒ ዘሎ። ኣነ ናቱ ምኽሪ ክሰምዕ ይሕሸኒ፣ ግን ሕልናይ ውሽጠይ እንታይ ይብለኒ ኣሎ ክርድኣኒ ኣይከኣለን። ስለዚ ኣሕዋተየ፣ ኣብዚ ሕጂ እዋን እንታይ ከም ዝውስን ጠፊኡኒ እዩ ዘሎ። እምነት እቲ ዝዓበየ ነገር ኣብ ህይወት ስለ ዝኾነ፣ ምስዛ ኣነ ብልቢ ዘፍቅራ ጓል ወዲኤ እንተወሲነስ ኣብ ህይወት ክሃስየኒ ይኽእል ዶ? እንድዒ ኣነስ ይፈርሕ ኣለኹ። ምናልባሽ ንዓይ ዝተዳለወት ሄዋን ክትህሉ ስለ ትኽእል። የሕዋተየ፣ ምኽርኹም ኣብ ቦታ ኮመንት ግደፉለይ። የቐንየለይ።